شالوم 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 سلام نصغنا كريستوس مسكلكم انا حاوكم صلاح الدين كم كريستوس زغلص تولدي عالم لخاو بيت كريستيان دفنو ناي معالت قال بالبروجرام نايو لوم دما كم تخل غيزي نكافلو كنكافلينا مالتيو لوم نكافلو قال نغويتا نكنا خنو زبليو كبرنا املاح يكون نغويتا نكنا خنو غريمكم خوني كم يرنا نحنا نغويتا نكنا خونو غويتا برك كان خنا نايخل تبلو تخوني يخوم اي غرمكم نغويتا خنكنا خونو نخلينا نغويتا نكنا خنو مجدد ما غويتا بعلو نغيرونايو نغويتا كن حنقو نغويتا خنكنا خونو نغويتا بزتفالالي عينت منجدي زدليو زبله خنغبرولو نخلينا يسوس غويتايو نغويتا خزدلي نغارالو دي ختبلو نتخولي يخوم يا نغويتا زدلي نغارالو كنرينا حبيرنا خبرنا املاك يكون مصحف قدوس ماتيوس 25 كم زيبل غناخ ودسب كاب 31 غناخ ودسب بخبرو مسمصه كلهم ملائكتون مسو شعو ابزفان كبرو يقمط كلهم احزاب دما اب قدميو يكوبو نسخه اغواسا اباغي كاب اطال كم زفلين كاب ننحدحدوم يفلاليوم نتن اباغي ابيمانو نتن اطال دما ابصغامو يقومن شعو اتنغوس ابيمانو زنزلو يبلوم اتم نايو بوي بروخات نعو اتي كام مسرات عالم اتدالولكم منغستي ورسو تأمي نبوركمو أبلعكموني تأمي أستخموني جيشة تقبلكموني عريقة كدنكموني حميمة بتحكموني تأثيرة متعكموني أيجر موكمن إذا خلص غيركم ولا يخم نعي تخاناخينكموني يخم تأثيرة أب إسر بيت بتحكموني يخم تأمي دما مجبوب لعكموني يخم حميمة خاص بتحكموني يخم يلوم አይገርመኩምን አብ ጊዜ ሽግረይ በጽሕኩሙኒ ይኹም አብ ጊዜ ሽግረይ አብ ጎነይ ደውልኩም ይኹም አብ ጊዜ ሽግረይ ሸለላይ ወልኩምን አብ ጊዜ ሽግረይ ተረኺብኩም ለይኹም ዋ ከመይልና ንጎይታ ድርከበሉ ከመይኑ ጎይታ ሳዕክ እንደዚ ሽገር አበይ ከሳዕክ እንደዚ ጎይታ ተሸጊሩ አበይ ከተበጽሑ አይገርመኩምን ጎይታ ባዕሉስ ንዓይ ጌርኩም ለይኹም ይሉ አብ ጊዜ ጸባባይ አብ ጊዜ ሽግረይ አብ ጊዜ ጥሜተይ አብ ጊዜ ጽምአይ አብ ጊዜ ሕማመይ አብ ጎነይ ደውልኩም ለይኹም ይሉ ጎይታ ዘአክል ትምስጢር ግን ረእይዎ ቀጺሉ እንታይልዎም عريق خدانكم من حبيب بصحكم من تأثير دماس بصحكم من يلوم عريق خدان ابزد ليني كدان يبكم من يخم اما الكم من يخم يلوم قصيلو خمزيلو كمزيلو محاتيتهم مو شعوتهم صادقانات يملسلو غويتاي ما استمي خارينا كمو ابلعناكا وي صميكا استيناكا ما اسك غاشخون كارينا كمو تقبلناكا وي عريقا كدناكا ما اسك حميم كاريناكا وي تأثيركا بصحناكا يملو غراتيوم السو دما خمزيلوم اتنغسكا اتي كابزوم ناشتو احواتي نحد زغبركمولو نعي كم زغبركمولي بحقي ابلكم الله واو ريخم اتي كابزوم ناشتو احواتي زوم ناشتو احواتي زبلوم زولو بغويتا زامنو زبولو كلهم احوات غويتايم كابزوم ناشتو احواتي نحد زغبركمولو نعي كم زغبركمولو ايو نعي كم زغبركم لي ايو بحقي ابلكم الله لكا احواتنا اب غزي شغروم كنركبولهم كلنا نعوم زي كونس نغويتا اينا نركب زلنا لكا نحواتنا اب غزي صبابهم اب غنوم دو كنبل كلنا نغويتا اينا اب غنو دو نبل زلنا لكا طميوم كنبلعهم كلنا نغويتا اينا نبلعو لكا طميوم كنحجزهم كلنا نغويتا اينا نحجزو لكا اعينتم كنبعا خلوا اعينتم كنصرق اجخم كنبلهم كلنا نغويتا
ኢና ንገብሮ ለካ ብብዙሕ ፀበባን እህታን ከሓልፉ ከለዉ መፃናናዕ ኮይና ኣብ ቅድሚኦም ኣብ ጎኖም ኣጀኹም እንዳበልና ከነፃናንዖም ከለና ንጎይታ ኢና ነፃናንዖ ለካ ሰናይ ግብሪ ክንገብር ከለና ንጎይታ ኢና ንገብሮ ንዓይ ከም ዝገበርኩምለ ዝሓስቦ ኢሉ ንዓይ ከም ዝገበርኩምለ እዩ ምኽንያቱ ኣነብኦም ኣለኹ ማለት እዩ ንዕኦም እንገብሮ ሰናይ ኩሉ ንጎይታ ከም ዝገበርናየ እዩ ኣሕዋት ካባኹም ሓገዝ ክደሊ ከለዉ ተረኸቡሎም ኣሕዋትና ካባና ሓገዝ ክደሊ ከለዉ ንረኸበሎም ምኽንያቱ ትዕድል እቲ ከምልጠና የብሉን ንኣሕዋትና ክንርከበሎም ፀጋ ኣምላኽ ካብ በዝሐልና ናይ ብሓቂ ተዓዊትና ማለት እዩ ንምንታይ ተተባሃለ ንዕኦም ምርካብ ማለት ንንጉስ ነገስታት ምርካብ ማለት እዩ ንዕኦም ክንርከበሎም ከለና ንዕኦም ደው ክንብለሎም ከለና ምእንትኦም ዋጋ ክንከፍል ከለና ምእንትኦም ክንሓልፈሎም ከለና ንጎይታና ከም ዝገበርናየ እዩ ምኽንያቱ እሱምኦም እዩ ዘሎ ንሶም ኣብኦም ዘለዉ ሓደ ኮይኖም እዮም ምስቲ ኩሉ ዝኽእል ኣይገርመኩምን ሃሌሉያ ክንደይ መዓልቲ ኣሕዋትና ተሸጊሮም ከም ዘይረኣናዮም ኮይና ሓሊፍና ምናልባሽ ናይ ገንዘብ ሓገዝ ኣድልይዎም ነይሩ ይኸውን ገንዘብ ከለና ክንደይ ግዜ ገንዘብና ሒዝና ሓሊፍና ክንሕግዞም እንዳኸኣልና ክንደይ ግዜ ሓገዝ ከሊእናዮም ኣለና ኣሕዋት ኣይተዓሽዉ ከለኩም ንኣሕዋትኩም ደይትሕግዙ እንተደኣ ኾንኩም ንጎይታ ከምደይ ሓገዝኩሞ እዩ ዝሕሰብ ንጎይታ ከምዘይገበርኩምሉ እዩ ዝሕሰብ ሓውኻ እንተጠሚብ ለዓዮ ናይ ገንዘብ ሽግር እንተደኣ ኣለዎ ትሰርሕ ተደኣ ኣለኻ ገንዘብ ተዳኣለካ ኣማቕሎ ሃቦ ምኽንያቱ ንዕኡ መሃብካ ነቲ ተምልኾ ዘለኻ ኣምላኽ መሃብ ማለት እዩ ኣይትዘንጋዓዮ እንተ ዘይጌርካሉ ንዕኡ ግን ነቲ ኩሉ ዝኽእል ጎይታኻ ኣይገበርካሉን ማለት እዩ ከምቲ ሰናይ ክንገብረሎም ከለና ንጎይታ ከም ዝገበርናሉ ዝኸውን ሕማቕ ክንገብሮም ከለና ከዓ ንጎይታ ከም ዝገበርናየ እዩ ወላቲ ሕማቕ እንገብሮ ንሕዋትና ከዓ ንጎይታ ንገብሮ ከም ዘለና ንሕሰብ ስለዚ ብዙሕ ግዜ ደጋጊመ ኣብ ልዕሊ ሕዋትኩም ኣይትተስኡ ኣይትጋገዩ ዝብለኩም ንምንታይ ተተባሃለ ኣብ ልዕሊኦም ምትሳእ ማለት ኣብ ልዕሊ ኣምላኾም ምትሳእ ማለት እዩ ሓደ ግዜ ሳኦል ንክርስቲያናት ከሳድድ ብሰረገላ እንዳኸደ ከሎ ጎይታ ተጋሂዱሉ ሳኦል ኢልዎ ንምንታይ ተሳድደኒ ኣለኻ ኢልዎ ኣይገርመኩምን ሳኦል ዘሳድድ ዘሎ ንክርስቲያን ኣብ ክንዲ ክርስቲያን መፂ ዝሕለቕ ዘሎ ባዕሉ ጎይታ ኣይገርመኩምን ኣሕዋት ንሕዋት ከነሳድድ ከለና ንሕዋት ክንጎድእ ከለና ንሕዋት ክንብድል ከለና ወላሶም ተዘይመለሱልና ኣይምሰልኩም ንጎይታ ኢና ንብድሎ ዘለና ንጎይታ ኢና ነሳቀዮ ዘለና ንጎይታ ኢና ነሳድዶ ዘለና በኣና ዝብሉ ኣሕዋት ኣይሃልው በኣና ዝነብዓ ኣሕዋት ኣይሃልዋና ምኽንያቱ እንተ ደኣሎም ነንብዐና ኣለና ኮይና ንብዓት ጎይታ ምዃኑ ኣይትረስዑ ቃንዘን ቃንዛ ጎይታ ምዃኑ ኣይትረስዑ ንሕዋትኩም ኣይትበድልዎን ንሕዋትኩም ኣይትበድልዎም ኣይንባዳደል ኣይንጓዳዳእ ምኽንያቱ ተራ ሰባት ኣይኮናን ኣካል ናይ ክርስቶስ ኢና ኣካል ድማ ሓንቲ ተተንኪፋ ኩሉ ይድስቀ ከምቲ ጽቡቕ ነገር ንጎይታ ንሕዋት ክንገብረሎም ከለና ጎይታ ባህ ዝብሎ ጌርኩምለይ ዝብለና ሕማቕ ነገር ክንገብር ከለና ከዓ ጎሂዩ ጎዲእኩምኒ ዝብለና ስለዚ ሎም ርግፀኛ ኮይነ ክነግረኩም ዝደሊ ኣብ ልዕሊ ሕዋትኩም ከም ድላይኩም ከይትኾኑ ኣብ ልዕሊ ሕዋትኩም ከም ድላይኩም ከይትኾና ፕሊዝ ንምንታይ ተተባሃለ ንሕዋትክን እንዳበደልክን ንጎይታ ከተስምራ ይትኽእላን ይኽን ንጎይታ ከም ትብድልኦ ዘለኽን ይድሕሰብ ቀፂሉ ባዕሉ ከምዚ ኢልዎም ኣሎ ድሕሪዚ ኣብ ፀጋሙ ንዘለዉ ይብሎም ኣቱም ርጉማት ካባይ ረሓቑ ናብቲ ሰይጣንን ንመላእኽቱን እተዳለዎ ናይ ዘለዓለም ሓዊ ጠሜ ነበርኩሞ ኣይብላዕኩምንን ፀሚኤ ኣየስተኹምንን ገይሸ ኣይተቐበልኩምንን ዓሪቐ ኣይከደንኩምንን ሓሚመ ተኣሲረ ኣይበጻሕኩምንን ሽዑ ንሳቶም ጎይታ መዓስ ጠሚኻ ርኢናካ ወይ ፀኒሚእካ ወይ ጌሽካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ይምልሱሉ ሽዑ ንሱ እቲ ካብዞም ናእሽቱ ንሓደ ዘይገበርኩምሉ ንዓይ ከም ዘይገበርኩምለይ ብሓቂ እብለኩም ኣለኹ ይምልሰሎም እዚኣቶም
ናይዘል ዓለም ሰቃይ ጻድቃናት ግን ናብ ናይዘል ዓለም ህይወት ክኾዱ እዮም ሪኢኹም ካብቶም ሓደ ናይ ሓሶት ነቢያት ናይ ሓሶት መምሃራን ናይ ሓሶት አገልገልቲ ናይ አምላኽ መንፈስ ዘይብሎም ካብ አምላኽ ዘይኮኑ ማለት እዩ መለለይኦም ንቅዱሳን ርህራሄ የብሎምን ንቅዱሳን ድንጋጼ የብሎምን ንዝወደቁ ኸልዕሉ ልቦም አይለዓዓልን እዩ ንዝወደቁ ክረድኡ ልቦም አይለዓዓልን እዩ ንቅዱሳን ብዘድልዮም ሓገዝ አይርከቡን እዮም ንዝፀመአ አየስቲን እዮም ንዝዓረቀ አይከድኑን እዮም ዋይ ተተባሃለ ሓቀኛ ዳግም ዝተወለደ መንፈስ ስለ ዘይብሎም ከምኡ ክርህርሁ አይክእሉን እዮም ስለዚ ሎም መዓንቲ ደጊመ ክነግረኩም አሕዋትና ሓገዝ ኣብ ዝደሊሉ ግዜ ኣዝዩ ዓብ ናይ ክብሪ ዕድል እሞ ንሓግዞም ብፍላይ ክንሕግዞም እንዳኸኣልና ከይሓገዝናዮም ኣይንሕለፍ ብዘለና ኩሉ ነገር ክንሕግዞም ንኽእል ተኾይንና ንሓግዞም ንሓውኻ ምሕጋዝ ንጎይታ ምሕጋዝ እዩ ንሓውኻ ምብዳል ንጎይታ ምብዳል እዩ ስለዚኤ ንጎይታ ንከናኾነ ኢለኩም ብኸመይ ንከናኾኖት መልሲ ኸዓ በቲ ጎንኻን ኣብ ጎንኻ ዘላን ኣብ ጎንኻ ዘሎን ሓውኻ ጌርካ ንጎይታ ተኻናኾኖ ንዕኦም ተኻናኾኖ እሞ ብክንኻን ንዕኦም ንጎይታ ክኾነልካ እዩ ብኸባቢኻ ንጎይታ ክብሮ ሻሎም Let's go down, good day, you are.